ሰላምሲኹም ዕለታዊ ዜና እንሆ ብናይ ዩናይትድ ስቴትስ ፕሬዚደንት ጆ ባይደን ናብ አዲስ አበባ ዝለኣኹ አሜሪካዊ ሴኔተር ክሪስ ኮንስ ምስ ቀዳማ ሚኒስትር አብይ አሕመድ ከም ዝዘራረቡ ተገሊጹ። አማኻሪ ሃገራዊ ጸጥታ ዩናይትድ ስቴትስ ጃክ ሱሊቫን ብመሰረት ዝዘርግሖ መግለጺ ፕሬዚደንት ዩናይትድ ስቴትስ ጆ ባይደን እቲ ኣብ ትግራይ ዝተኸሰተ ሰብኣዊ ቅልውላውን መግሃዝቲ መሰላትን ከምኡውን እቲ ቅልውላው ንቀርኒ አፍሪቃ ዘስዕቦ ሓደጋን ዓሚቕ ሻቁለት ከም ዝፈጠረሎም እቶም ሴኔተር ንቀዳማ ሚኒስትር አብይ አሕመድ ንጹር ክገብሩሎም እዮም ተባሂሉሎ። ሴኔተር ክሪስ ኮንስ እግረ መገዶም ምስ ሕብረት አፍሪቃ ተራኺቦም ብዛዕባ ሓባራዊ ረብሓ ሰላምን ምዕባለን ክዝትዩ እዮም ይብል መግለጺ ዋይት ሃውስ። ኣብ ወንበር ኮሚቴ ዝምድናታት ወጻኢ ቤት ምክሪ ዩናይትድ ስቴትስ ግሪጎሪ ሜክን ኣባላታ ኮሚቴ ሚካኤል ማኪን ብዛዕባ ይንህር ዘሎ ሰብኣዊ ኩነታትን ዘርአዊ ውግእን ኣብ ትግራይ ሓበራዊ መግለፂ ኣውፅኦም። ንመብርሂ ሚኒስትር ወጻኢን ረድኤት ዝግርዶብ ዩናይትድ ስቴትስ ወይ ከዓ USAID ዝሰምዑ ክልቲኦም ኣባላት ቤት ምክሪ ኣብዚ እዋን እዚ ካብ 6 ሚልዮን ህዝቢ ትግራይ እቲ 4.5 ሚልዮን ተጸባይ ህጹጽ ሓገዝ ኮይኑ ከም ዘሎ ገሊጾም። ብዘይካዚ ሪፖርታት ገበን ኩናት ኣብ ልዕሊ ሰላማውያን ሰባት ኣስገዳድ ምፍንቃል ናብ ምግብን ሕክምናን ዝርከበሉ ስፍራ ሰባት ንኸይኣቱ ምኽልካልን ተራ ወተሃደራት ኤርትራ ኣብ ኢትዮጵያን ዝገልጹ ሓበሬታታት ከም ዝረኸቡ ጠቂሶም እዮም። ዓለም ለኸ ናጻን ኣናዳይ ሓቅን ንክቐውም ዝጸውዑ እቶም ኣባላት ቤት ምክሪ ዩናይትድ ስቴትስ ምስ መሻርክታ ኮይና ኣብ ልዕሊ ሰብኣዊ መሰላት ግፍዒ ዝፈጸሙ ስጉምቲ ንክትወስድ እውን ጸዊዖም። ሰራሕተኛታት ረድኤት ናብ ረጊጾምዎም ዘይፈልጡ ከባብታት ትግራይ ብዝኣተው ቁፅሪ ብጥሜትን ሕማማትን ዝሕለው ሰባት ብበዝሒ ጋዲ ይወፅእ ከም ዘሎ ተገሊጹ። ኣብዘን ዝሓለፋ 2 ሰሙናት ናብ ሽራሮ ካብ ሞንጎ ዝኣተው 37,000 ተፈናቀልቲ ዝማሰኑ ህጻናትን ነፍሰ ጾራትን ከም ዝርከብዎም ትካል ተራድኦ ኖርዌይ ኣረጋጊጹሎ። እቲ መግለጺ ወሲኹ ኣብ ሽራሮ ዘሎ ኩነታት ከቢድ ከም ዝኾነ ስድራ ቤታት ዕለታዊ ናብ ሽራሮ ይመጻ ኣለዋ እንተኾነ ንሰሙናት ሓገዝ ክረኽባ ኣይከኣላን ይብል። ዳይረክተር ትካል ረድኤት ኖርዌይ ያን ኤግላንድ ሰብኣዊ ሓገዝ ብህጹጽ እንተዘይቀሪቡ ሰባት ሙማት ክጅምሩ እዮም ኢሎም ኣጠንቂቖም ኣለዉ። እቲ ህዝቢ ብሰንኪ ጾታዊ ምድፋር ቅትለትን ውግእን ሃዲሙ ከም ዝቐንየን ናብ ሸራሮ ምስ ዝምለስ ድማ ተስፋ ዘቑርጽ ነገር ከም ዝተጸበዮን ገሊጾም ኣለዉ። ኣብ ዝዓነዉ ማዓስከር ስደተኛታት ህጻጽን ሽመልባን ቀዲሙ ዝኣተወ ትካል ረድኤት ኖርዌይ ከም ዝኾነ ዝገልጽ እቲ ትካል ቅድሚ እቲ ውግእ ኣብ ክልቴን ማዓስከራት ኣስታት 33,000 ኤርትራውያን ከም ዝነበሩ ሎሚ ገሊኦም ናብ ውሑድ ስፍራ ገሊኦም ድማ ብኣስገዳድ ናብ ኤርትራ ከም ዝተወስዱን ጠቂሱሎ። ሎሚ ኣብቶም ማዓስከራት ዋላ ሓደ ስደተኛ ከም ዘየለን ኣብቲ ከባቢ ካብ ምዕራብ ትግራይ ዝሃደሙ 3,000 ተመዛበልቲ ከም ዝረኸበን ኣፍሊጡሎ። እቲ ትካል ወሲኹ ሰበስልጣን መንግስቲ ኢትዮጵያ ሰባት ኣብ ዝሃለውዎ ይሃለዉ ሰብኣዊ ሓገዝ ንክረኽቡ ክንዲ ዝከኣሎ ንክሰርሕ ሚስተር ኤግላንድ ጸዊዖም። ሚሸል ባችለት ሓላፊት ሰብኣዊ መሰላት ሕብራት ሃገራት እየን ገበን ኩናት ተፈጺሙሉ ይኾን እዩ ኢለን ኣብ ዝጥርጥርኦ ትግራይ ነቲ ካብ ኢትዮጵያ ብሓባር ነጻርዮ ዝብል ጠለብ ተሰማሚዕናሉ። ኣብ መንጎ ሰራዊታት መንግስቲ ኢትዮጵያን ንትግራይ የመሓድር ዝነበረ ሕወሓትን ዝተለዓለ ውግእ ኣሽሓት ሰባት ቀቲሉ ኣማኢት ኣሽሓት ካልኦት ድማ ካብ መረበቶም ንክፈናቐሉ ንክስደዱን ጠንቂ ኮይኑ እዩ። ሕብራት ሃገራት እንተኾነ ኣብ ትግራይ ግፍዕታት ተፈጺሙ እዩ ብምባል ምልክት መጠንቀቕታ ኣቃሊሑ እዩ። ሚኒስትር ወጻኢ ኣሜሪካ አንቶኒ ብሊንከን ብወገኖም ኣብ ትግራይ ምጽራይ ዘርኢ ተፈጺሙ ከም ዝበሉ ዝዝከር እዩ። ኢትዮጵያ ንመግለጺ ብሊንከን ነጺጋቶ እያ። ሓላፊት ሰብኣዊ መሰላት ሕብራት ሃገራት ሚሸል ባችለት ነቲ ካብ ብመንግስቲ ኢትዮጵያ ዝምወል ኮሚሽን ሰብኣዊ መሰላት ዝቐረበ ጠለብ ሓቢርና ነጻርዮ ተሰማሚዕናሉ ኣለዋ። ምስ መግለጺ ኣምነስቲ ኢንተርናሽናል ዝቃዶ መግለጺ ዘውፅአን መንግስቲ ኢትዮጵያ ዝምውለን ኮሚሽን ሰብኣዊ መሰላት መባታዊ ሪፖርት ወታደራት ኤርትራ ንበዝሖም ዘይተነጸረ ሰላማውያን ሰባት ኣብ ኣክሱም ከም ዝቐተሉ ሓቢሩ እዩ። እቲ ሪፖርት ወሲኹ ወታደራት ኤርትራ ነቲ ቅትለት ኣብ ልዕሊ ሰላማውያን ሰባት ኣብ ኣክሱም ዝፈጸሙ ቅድም ኢሉ ብሰራዊት ሕወሓት ንዝተፈጸሞም መጥቃዕቲ ህነ ንምፍዳይ ኢሎም ከም ዝነበረ እውን ገሊጹ እዩ። ሰራዊት ኤርትራ ካብ ትግራይ ንክወፁ ሕብራት ሃገራትን ዩናይትድ ስቴትስን ከም ዝሓተቱ ይዝከር። መንግስታት ኢትዮጵያን ኤርትራን ንህላዊ ሰራዊት ኤርትራ ኣብ ትግራይ ኣይቕበሉን ብርክት ዝበሉ ናይ ዓይኒ መስኻኽርን ጊዜያዊ ምምሕዳር ትግራይን ግና ሰራዊት ኤርትራ ኣብ ትግራይ ኣሎ እዮም ዝብሉ።
ሻሻይ ሃገራዊ መረፃ ኢትዮጵያ በዘይካ ኣብ ትግራይ ኣብ ሙሉእ እታ ሃገር ከም ዝካየድ ኮሚሽን ፌደራል ፖሊስ ኣፍሊጡ ኮሚሽነር ኮሚሽን ፖሊስ ኢትዮጵያ ከም ዝገለጽዎ ጸገም ጸጥታ ኣብ ዝረኣየሎም ዝነበሩ ምዕራብ ወለጋን ቤንሻንጉል ጉሙዝን እቲ መረፃ ከም ዝሳለጥ እውን ጠቂሶም እዮም እዚ ከምዚ ኢሉ ከሎ ኣብ ሰሜናዊ ክፍሊ እቲ ሃገር ክሕደት ሃገር ፈጺሞም ዝተባሃሉ 72 ሰባትን ኣብ ጭፍጨፋ ማይካድራ ብቐጥታ ተሳቲፎም ዝተባሃሉን ትማሊ ናብ ቤት ማእሰርቲ ኣትዮም ኣሎ ኢሎም ኮሚሽን ፌደራል ፖሊስ ይብል ሪፖርተርና ፀሐይ ዳምጠው ዝለኣኸቶ ዜና እዚ ከምዚ ኢሉ ከሎ ምስ ሕፁያትን ተወዳደርትን ተኣሳሲሩ ንዝቐረቡ 50 ጥርዓናት ፍታሕ ከም ዝቐመጠሎም ቦርድ ምርጫ ኢትዮጵያ ኣፍሊጡሎ ተናሓናሓቲ ፓርቲታት ግና ሎሚ እውን ፍታሕ ዝፅበዩ ጸገማት ኣለው ከም ዝብሉ ዝመፀ ዜና ሓቢሩ ሕጊ ኢትዮጵያ ኣብ ወፃኢ ዝነብሩ ኢትዮጵያውያን ኣብ መረፃ ሃገሮም ንክሳተፉ ዘፍቅድ ኮይኑ እናሃለወ ኢትዮጵያውያን ዳያስፖራ ኣብ መበል ሻድሻይ ዙር ሃገራዊ መረፃ ከም ዘይሳተፉ ሃገራዊ ምርጫ እቲ ሃገር ከም ዘፍለጠ ወሃቢት ቃል እቲ ቦርድ ገሊጻ ሶላንያ ሽመልስ ከም ዝገለጸቶ ብሰንኪ ድሩትነት ውዳበ ናይቲ መደብ ዝተሓላለኸ ምዃንን ኣብ ወፃኢ ዝነብሩ ኢትዮጵያውያን ኣብቲ መረፃ ንምስታፍ ናይ ዓቕሚ ድሩትነት ኣሎ ኢላላ ኣብ ክልል ሲዳማ ኣብ ዝሓለፉ 8 መዓልታት 501 ሰባት ብቫይረስ ኮሮና ከም ዝተለኸፉት ምርመራ ካብ ዝግበረሎም ሰባት እቶም 35.7 ሚታዊ ብኮቪድ-19 ዝተታሕዙ ኮይኖም ከም ዝርከቡ ጠቂሶም ቀዳማ ሚኒስትር ሱዳን ዓብዱላ ሐምዶክ ሃገሮም ምስ ኢትዮጵያ ንዝኣተወቶ ምስሓብ ኣብ ልዕሊ ጉዳይ ዓብዪ ህዳሴ ኢትዮጵያ ኣብ ምፍታሕ ንኽሽምግሉ ንሕቡራት ሃገራት ሕብረት ኣፍሪቃ ሕብረት ኣውሮጳን ዩናይትድ ስቴትስን ብጽሑፍ ሓቲቶም ነዚ ኣመልኪቱ ሪኢቶ ዝሃበ ቤተ ጽሕፈት ርክብ ሕቡራት ሃገራት እቲ መልእኽቲ ከም ዝተረከቡን እተን ሃገራት ናብ ስምምዕነት ንክበጽሑ ክንሕግዝ ኢና ከም ዝበለን እቲ ዜና ይሕብር ዋና ጸሓፊ ሕቡራት ሃገራት አንቶኒዮ ጉተረስ በወገኖም ንተበግሶ ቀዳማይ ሚኒስትር ሐምዶክ ሰናይ ኢሎም ከም ዝተቐበልዎን ኩሎም ወገናት ተራ ሕቡራት ሃገራት እንታይ ክመስል ኣሎ ኣብ ዝብል ክሳብ ዝሰማምዓ ንጽበ ኣለና ኢሎም ኣለው ሳራ ፍስሓየ ተወሰኸሏ ሱዳን ግድብ ህዳሴ ኣመልኪታ ምስ መንግስቲ ኢትዮጵያ ክትገብሮ ፀንሐት ዘተ ድሕሪ ምቁራፁ ሽማግለታት ኣብ መንጎአን ከኣቱ ብሶኒ ብዕለል ሓቲታ ቀዳማይ ሚኒስትር ሱዳን ዓብደላ ሐምዶክ ናብ ሕብረት ኣፍሪካ ሕብራት ሃገራት ሕብረት ኣውሮጳን ዩናይትድ ስቴትስን ዝለኣኽዎ ደብዳቤ ንሃገሮም ሱዳንን ጎረቤቶም ግብፅን ኢትዮጵያ ብዛዕባ እቲ ዳግመ ምምላእ ማይ ዓብዪ ግድብ ህዳሴ ብዝምልከት መዓስን ከመይን ክኸውን ከም ዝግባእ ሕጋዊ ስምምዕነት ንኽበፅሓ ከሸማግልወን ዝሓትት እዩ ኢትዮጵያ ከም መቆጻጸሪ ኣውሮጳ ኣብ 2011 ህንፀት ግድብ መፈልፈሊ ሓይሊ ማይ መጀመራ ዝፍለጥ እዩ ኣብ 2020 ድማ ንፈለማ እዋን ነቲ መዋህለሊ ማይ ክትመልኦ ጀሚራ እቲ ንነዊሕ እዋን ምስ ጎረባብቲ ሃገራት ክካየድ ዝፀንሐ ዘተ ድማ ተቋሪጡ ሱዳንን ግብፅን መጠን ማይ እቲ ወሓዚ ሩባ ቀኒሱ ህዝበን ኣብ ሕርሽኡን ዕለታዊ መነባብሮኡን ሓደጋ ከየስዕበሉ ስጋት ኣለወን ተንታኒ ጸጥታ ሱዳን ሃንፊ ዓብደላ ከም ዝበልዎ ብፍላይ ኣብ መንጎ ኢትዮጵያን ሱዳንን ተላዒሉ ዘሎ ዘይምስምዓት ቀልጢፉ እንተዘይተፈቲሑ ኣብቲ ዞባ ዝዓበየ ወጥሪ ክፈጥር ይኽእል እዩ ይብሎ حال تعنت الأطراف السودان سيقوم ب إذا أمنكم تفتير زول زي مقدداون تزي تفتحو سودان توساخي قطباون بوليتيكاون زعنتوتات بمفتار لإثيوبيا خطقصعت خليا كمون كبابياون علم لخاون زعنتوتات كتفتر كتسعريا كابز زنقله ابت خباب زرأ زول خنتات ون زمسكريو ازيوم تدماميروم ابزتا قرن افريكا زعنتو فتيروم نعب خسعو يخليوم يمزبلو سودان بسنك هنزات اتقدب دارقا فرق هزبي اب حدقا وديقولو تبل بسلستين هاجرات كزات زتن حبرت أفريقيا بزعبا دبدب بحمدوك سبلو يلن قدميلو جنتن هاجرات زت أنك قلتلالو كتبابع مزنحو زذكريو بعلمويات التا جنرال محمد باشر اتن هاجرات بزوخنا ملكعي نابكينات كأتواي بلانين لهم يأمنو على الدولتين وهما يعيشان مشاكل كلتين هاجرات نابكينات كأتوا كهات زاي بلانن لتببوا جنن زلوز تحلال خونتات مبا أسيز خون جونز اتن هاجرات أبكلتين هاجرات رح توصين زترفا يكونن نابزو بهاجرات كأي بحر زلحوق خون يخليو كم زي زبلونتي أبتزو بازلو زي من رجع زبا أسبو مخانم هاجرات علم أي قبلون يوم زبلو وهابقى المينستر قدات وزعي إثيوبيا دينا مفتي المونغنياتات شمقلنا 4 يوم أكلات زتمت دبدب كاب قبض خونا السودان هاجرهم كم زي بزحة بمجلات حبرات أفريقيا أبتزو بازل علو زي مسمعات المفتح زقبرو تعري أموكيسهم ولا كو هاجرهم نتك كايزز أنحزة أقواريت أتون تزنحت حزقن كلمة
ካልኣይ መምላእ ማይ ምክያዱ ናብ ዘተ ክትምለስ ድልውቱ ምዃና ሓቢሮም ካልኣይ መምላእ ማይ እቲ ዓብይ ግድብ ኣብ ወርሒ ሚያዝያ ክጅምር ትልምሒዙ ይርከብ እዚ ከምዚ ኢሉ እናሃለዎ ኣብ ቃል ሕቡራት ሃገራት ስቴፋኒ ዱጃሪክ ነቲ ካብ ቀዳማይ ሚኒስትር ሱዳን ዓብደላ ሐምዶክ ዝተላእኸ ደብዳቤ ኣመልኪቱ ምላሽ ሕቡራት ሃገራት እንታይ እዩ ኣብቲ ሽምግልና ብተግባር ክሳተፍ ድዩ ዝብል ካብ ጋዜጠኛታት ንዝቕረበሎም ሕቶ ውድብ ሕቡራት ሃገራት ኮነ ዋና ጸሓፊ አንቶኒዮ ጉተሬስ እቲ ዘተኸጽልን ብኩሎም ወገናት ንዝመጽእ ስምምዕ ይድግፉ ንምዕባልኡ ድማ ዝከኣሎም ሓገዝ ክገብሩ ድልውዮም እንተኾነ ግን እዚ ፍቓድ ኩሎም ወገናት ይሓትት ኣብዚ ጉዳይ ቀጻላይ ዘተነካይድ ኣለና ሕብረት ኣፍሪካ እውን ከምኡ ክብሉ መሊሶም እዮም يعني النصارى أموداتا بريزيدنت تنزانيا بومبي موغفالي أما بسسان هذا عمت علميهم بحمام لبي لو معرفهم عرفتي اتم بريزيدنت بتلفزيون تنزانيا زغلسو مكتر بريزيدنت تهاجر ساميا شلوه كم زغانون ريبورتر VOA كاب دار السلام قليسولا بمسارة اتم مكتر بريزيدنت زهابو مقلسي بريزيدنت موغفالي أب هوسبيتال دار السلام النات حكم قلو كم زعرفون نايكل التصامن وان حزن كم زت كبرن تغيصهم نحمام فيروس كورونا نتصر بوليسي زي باللوم تبايلوم ينكفو زنورو ماغفالي بعد هدارن أب حمشت قولون يوم نيروم إذا كم زي الكلو تحر عرفتي بريزيدنت تنزانيا أبتاقر مسرح للزبن أركن مجمر الدل كم تتاتها وانا تقامي بارتي اتاقر قليس الله زينا تفسيبو